ምኽሪ ንትምህርትን ዓወትን። Advice for learning and success. ሰናይ ምክትታል። Learning is a lifelong journey. ምህሮ ምቕሳም ናይ ሙሉእ ህይወት ጉዕዞ እዩ። Learning፣ ምህሮ ምቕሳም፣ is a lifelong journey፣ ናይ ሙሉእ ህይወት ጉዕዞ እዩ። Practice makes you better every day. Practice makes you better every day. መዓልታዊ ልምምድ ምግባር የንፍዓካ እዩ። መዓልታዊ ልምምድ ምግባር የንፍዓካ እዩ። Practice makes you better every day. ጌጋታት ንኸይትገብር ኣይትፍራሕ ኢኻ ወይ ኣይትፍርሒ ኢኺ። ጌጋታት ንኸይትገብሪ ኣይትፍርሒ ኢኺ ወይ ድማ ጌጋታት ንኸይትገብር ኣይትፍራሕ ኢኻ። Do not be afraid to make mistakes. Do not be afraid to make mistakes. Mistakes are part of learning. ጌጋታት ምግባር ኣካል ምህሮ ምቕሳም እዩ። ኣካል ምህሮ ምቕሳም ገብረላ እዚኣ ኣካል ምህሮ ምቕሳም እዩ። ለርኒንግ እንታይ ኢለኩም? ምህሮ ምቕሳም ማለት እዩ። So mistakes are part of learning. ጌጋታት ምግባር፣ making mistakes ማለት እዩ፣ ኣካል ምህሮ ምቕሳም እዩ። Mistakes, sorry፣ ይቕሬታ፣ mistakes are part of learning. ጌጋታት ምግባር ኣካል ምህሮ ምቕሳም እዩ። Listen carefully and speak clearly. ብጥንቃቐ ኣዳምፅ። Listen carefully፣ ብንጹር ድማ ተዛረብ ኢኻ። And speak clearly፣ ብንጹር ድማ ተዛረብ ኢኻ። Listen carefully and speak clearly. ብጥንቃቐ ኣዳምፅ፣ ብንጹር ድማ ተዛረብ ኢኻ ወይ ድማ ተዛረቢ ኢኺ። Reading helps you understand new ideas. ንባብ ሓደስቲ ሓሳባት ንኽትርዳእ ይሕግዘካ እዩ። ይሕግዘካ እዩ። Helps you understand፣ ምርዳእ ማለት እዩ። New ideas፣ ሓደስቲ ሓሳባት ማለት እዩ። ኦኬ፣ we don't፣ እዚ ኒውስ ኣይንብል ኢና። ኒውስ ተኮይኑ እቲ ትርጉም እዩ ዝቕየር። New ideas ክብል ከለኹ ሓደስቲ ሓሳባት ማለት እዩ። So let's read together. Reading helps you understand new ideas. ንባብ ሓደስቲ ሓሳባት ንኽትርዳእ ይሕግዘካ እዩ። ምጽሓፍ ናይ ምሕሳብ ክእለትካ የማዕብሎ እዩ። ምጽሓፍ ናይ ምሕሳብ ክእለትካ የማዕብሎ እዩ። Writing improves your thinking skills. Your thinking skills ማለት እዩ። Your thinking skills ናይ ምሕሳብ ክእለትካ ማለት እዩ። ናይ ምሕሳብ ክእለትካ። Your thinking skills ናይ ምሕሳብ ክእለትካ የማዕብሎ እዩ ክብል ከለኹ ድማ it improves ማለት እዩ። It improves. Writing improves your thinking skills. የማዕብሎ፣ የሕሾ፣ የብልጾ ከምዚታት ክንብል ንኽእል ኢና። ምጽሓፍ ናይ ምሕሳብ ክእለትካ የማዕብሎ እዩ። ሓንቲ ነገር ንእግረ መገደይ ከዘኻኽረኩም ዝደሊ፣ እንዳጸሓፍካ ክትከይድ ከለኻ ኢኻ ዝያዳ እንዳተማሃርካ ትኸይድ። ምጽሓፍ እዩ ናይ ብሓቂ ዝሕግዘካ ኣብ ከምዚ ላንጉጅ ክትመሃር ከለኻ፣ ቋንቋ ክትመሃር ከለኻ። It is important that you write them. Ask questions when you do not understand. Ask questions when you do not understand. ንዓኻ እንተዘይተረዲኡካ ሕቶታት ኣቕርብ። ሕቶታት ኣቕርብ ኢኻ። ማኽብለካ ክእል እየ ከምዚ። ኣቕርብ ኢኻ። ኢኻ፣ እዩ፣ ምዕፀው ጽቡቕ እዩ። Ask questions when you do not understand. ንዓኻ እንተዘይተረዲኡካ ሕቶታት ኣቕርብ ኢኻ። Be patient with yourself. Be patient with yourself. ንገዛእ ርእስኻ፣ ንገዛእ ርእስኻ፣ with yourself፣ ትዕግስቲ ግበር ኢኻ። Be patient. Be patient. ንገዛእ ርእስኻ ትዕግስቲ ግበር ኢኻ። Be patient with yourself. ነፍሲ ወከፍ ንእሽቶ ስጉምቲ ኣገዳሲት እያ። ነፍሲ ወከፍ ንእሽቶ ስጉምቲ፣ ነፍሲ ወከፍ ንእሽቶ ስጉምቲ ኣገዳሲት እያ። It is important. ኣገዳሲት እያ። Every small step. ነፍሲ ወከፍ ንእሽቶ ስጉምቲ። Every small step. ነፍሲ ወከፍ ንእሽቶ ስጉምቲ is important. ኣገዳሲት እያ። Consistency። Consistency ክብል ከለኹ ቀጻልነት ዘለዎ ኣካይዳ ማለት እዩ። ቀጻልነት ዘለዎ ኣካይዳ፣ ዝኾነ ነገር ዝጀመርካዮ ማለት ሲ፣ ጀሚሩ ዘይውድእ ሰብ ብዙሕ እዩ። So ቀጻልነት ክህልወካ ከም ዘለዎ እዩ እዚ። Consistency፣ ቀጻልነት ዘለዎ ኣካይዳ is the key to success. እንታይ እዩ? መፍትሕ ናይ ዓወት እዩ። The key to success፣ መፍትሕ ናይ ዓወት እዩ። Is the key to success፣ መፍትሕ ናይ ዓወት እዩ። ኣየናይ እዩ መፍትሕ ናይ ዓወት? Consistency፣ ቀጻልነት ዘለዎ ኣካይዳ። Review what you learned yesterday. Review what you learned yesterday. Review what you learned yesterday. ትማሊ ዝተምሃርካዮ፣ what you learned yesterday፣ ኩለሎ ኢኻ። Review፣ ኩለሎ ኢኻ። Review፣ ምኹላል ማለት፣ ንእግረ መገደይ ከዘኻኽረኩም፣ ቅድሚ ሕጂ እኳ ጠቒሰያ ኣለኹ። ግራት ምስ ዘራእኻዮ እኽሊ፣ ሓር ምስ በቖለ፣ ትኾሎ ከይድካ ጉድለታቱ ትርኢ። ጸሃያይ የድልዮ ድዩ? ወይ ገለ ዝተረፈካ ነገር እንተሎ የዘኻኽረካ ማለት እዩ። ተመሊስካ ክትምልኦ ማለት እዩ። So review ምግባር ከምኡ ማለት እዩ። Review ምኹላል። Okay, review what you learned yesterday. ትማሊ ዝተምሃርካዮ ኩለሎ ኢኻ። ትማሊ ዝተምሃርካዮ ኩለሎ ኢኻ። Review what you learned yesterday. ትማሊ ዝተምሃርካዮ፣ what you learned yesterday፣ ትማሊ ዝተምሃርካዮ ኩለሎ ኢኻ። Review. Try to use new words in sentences. ኣብ ሙሉእ ሓሳባት ማለት እዩ። In sentences፣ ኣብ ሙሉእ ሓሳባት ሓደስቲ ቃላት፣ new words፣ ክትጥቀም ፈትን ኢኻ። Try to use፣ try to use፣ ሓደስቲ ቃላት ክትጥቀም ፈትን ኢኻ። Try to use new words ክብል ከለኹ፣ try to use new words ክብል ከለኹ ብዝረኣየ ሓደስቲ ቃላት ክትጥቀም ፈትን ኢኻ። ክትጥቀም ፈትን ኢኻ። Try to use what? New words። ሓደስቲ ቃላት ክትጥቀም ፈትን ኢኻ። ኣብ ምንታይ? ኣብ ሙሉእ ሓሳባት። ኣብ ሙሉእ ሓሳባት። Sentence is ሙሉእ ሓሳብ ማለት እዩ። Sentences ክብል ከለኹ ኸዓ ሙሉእ ሓሳባት። እዚ ኣይንረሳዓዮ ኢና። So እስኪ ኩላ ክንበባ ብሓንሳብ። Try to use new words in sentences. ኣብ ሙሉእ ሓሳባት ሓደስቲ ቃላት ክትጥቀም ፈትን ኢኻ። Learning together is more enjoyable. Learning together is more enjoyable. Learning together፣ ብሓንሳብ ወይ ብሓባር ኮንካ ምምሃር ማለት እዩ። Learning together፣ ብሓንሳብ ወይ ድማ ብሓባር ኮንካ ምምሃር ዝያዳ ዘሐጉስ እዩ። ዝያዳ ዘሐጉስ፣ ደስ ዝብለካ ነገር እዩ ማለት እዩ። ደስ ዝብል እዩ ብሓንሳብ ኮንካ ክትምሃር ከለኻ። Learning together is more enjoyable. ብሓባር ኮንካ ምምሃር ዝያዳ ዘሐጉስ እዩ፣ ዝያዳ ዘርብሕ እዩ ማለት እዩ ብሓፂሩ። Stay focused on your goals. On your goals ክብል ከለኹ፣ on your goals ክብል ከለኹ ኣብ ዕላማታትካ ማለት እዩ። ኣብ ዕላማታትካ፣ on your goals። ወይ ኣብ ዕላማታትኪ ኣተኩሮ ግበር ኢኻ። Stay focus, stay focus። ኩሉ ግዜ ትግርኛ እንታይ ኢልናዮ? ኣብ ትግርኛ እቲ ዓንቀጽ ንብሎ ወይ ድማ ቨርብ ንብሎ ኣብ መወዳእታ እዩ ዝኣቱ። ጠማሪ ማለት እዩ። ዓንቀጽ ንኹሉ ዝጠምር ማለት እዩ ብሓጺሩ። So stay focused on your goals። ኣብ ዕላማታትካ ኣተኩሮ ግበር ኢኻ። And then hard work brings good results። Hard work ክብል ከለኹ ድማ ጻዕሪ ማለት እዩ። Hard work brings good results። ጽቡቕ ውጽኢታት የምጽእ እዩ። What does it do? It brings good results። ጽቡቕ ውጽኢታት፣ ሶሪ፣ ውጽኢት ዘይኮነሲ ውጽኢታት፣ results፣ results የምጽእ እዩ። Hard work brings good results። ጻዕሪ ጽቡቕ ውጽኢታት የምጽእ እዩ። A positive attitude ክብል ከለኹ እንታይ ማለት እዩ? ፖዚቲቭ ማለት ኣውንታዊ ማለት እዩ። ኣቲቱድ ድማ፣ ኣቲቱድ ኣረኣእያ ማለት እዩ። Positive attitude, positive attitude, positive attitude helps you grow። ኣወንታዊ ኣረኣእያ ንኽትዓቢ ይሕግዘካ እዩ። ንኽትዓቢ ይሕግዘካ እዩ። Helps you grow, helps you grow፣ ንኽትዓቢ ይሕግዘካ እዩ። Helps you grow፣ ንኽትዓቢ ይሕግዘካ እዩ። እንታይ? Positive attitude፣ ኣወንታዊ ኣረኣእያ። ኣረኣእያ፣ ባህርያት፣ ጠባይ፣ ኩሉ ማለት እዩ ብሓጺሩ። Never give up on your dreams። ኣብ ሕልምታትካ ወይ ድማ ካብ ሕልምታትካ ተስፋ ኣይትቑረጽ ኢኻ። ተስፋ ኣይትቑረጽ ኢኻ። Never give up ማለት እዩ። Never give up ክብል ከለኹ ኣብዚ never give up፣ ተስፋ ኣይትቑረጽ ኢኻ። ተስፋ ኣይትቑረጺ ኢኺ። ተስፋ ኣይትቑረጽ ኢኻ። ወይ ንዓብዪ ሰብኣይ ዝዛረብ ኣለኹ ድማ ተስፋ ኣይትቑረጹ ኢኹም። ንዓባይ ሰበይቲ ድማ ተስፋ ኣይትቑረጻ ኢኽን። Never give up, never give up on your dreams። ካብ ሕልምታትካ ወይ ድማ ኣብ ሕልምታትካ ተስፋ ኣይትቑረጽ ኢኻ። Good habits lead to success። Good habits lead to success። Good habits means ጽቡቕ ልምድታት ማለት እዩ። ሃቢት ልምዲ እዩ። ልምዲ፣ ሃቢትስ ድማ ልምድታት። ጽቡቕ ልምድታት ናብ ምንታይ የብጽሕ? ናብ ዓወት ይመርሕ እዩ ማለት እዩ። ናብ ዓወት ይመርሕ እዩ። ናብ ዓወት ይመርሕ እዩ። ናብ ዓወት፣ it leads to success ማለት እዩ። It leads to success፣ ናብ ዓወት የምርሕ እዩ። Good habits lead to success። ጽቡቕ ልምድታት፣ good habits፣ እንታይ ይገብር? ናብ ዓወት የምርሕ እዩ፣ ወይ ድማ ናብ ዓወት ይመርሕ እዩ ማለት እዩ ብሓጺሩ። Last one, education opens many opportunities። Education opens many opportunities። ትምህርቲ ብዙሕ ዕድላት ይኸፍት እዩ። ብዙሕ ዕድላት ይኸፍት እዩ። ብዙሕ ዕድላት ይኸፍት እዩ። Opens many opportunities, opportunities። ብዙሕ ዕድላት ይኸፍት እዩ። እንታይ? ትምህርቲ፣ education። ትምህርቲ፣ education opens many opportunities። ትምህርቲ ብዙሕ ዕድላት ይኸፍት እዩ ወይ ድማ እኸፍት እዩ እብል ማለት እዩ። ቪድዮና ኣብዚ ወዲእና ኣለና። ምስ ዘይርዳእኩም ድማ ደጊምኩም ክትርእይዎ ተስፋ ይገብር። እሞ ሰሰናዩ ጥጥዕሙ ንዓኻትኩም፣ and see you on my next video, and bye for now.